سلام سلام أب كربان أب روحكم كوينكم نزا حتى فيديو تكتاتلو أحواتن أحاتن بيسوسم أب زلخمو منفساون زخبرن سلام تاي كقربلكم حاوكم باستر زراعي كابتما تورونتو لومي نتزحلفت وان زجمر كوا هاجراونتن منفساونتن اتبل حتى فيديو معان مقص عليه أبزي فيديو مسيا زلخو كرمنا من لوم معنتي ملقتي محلاف أب تقدميتي فيديو مزهاب كوموني كومنت بزحات لما شر بمقبار أبزي دقفكم نحوات بتعمي يغني لي እግዚአብሔር አምላክ ይባርክኩም ክብል ፈቱ ከም ንስ ሓውኩም ምናልባት ኣብ ርእይተ ይኹን ኣብ ዘራርባይ ገለ ጉለት ክልዎን ከም ዝኽእል ይኣምነ ግን ነቲ ሓቀናን ነቲ መጽሓፍ ቅዱሳዊ ኢልኩም ዝሓሰብኩሞ ሓቅን ጥራሕ ክትቀልሑ እላበወኩም ማለት እዩ ሰብ ነናቱ ርእይቶ ነናቱ ሓሳብ ክልዎ ክእል እዩ ኣነ ግን በቲ መጽሓፍ ቅዱስ ዝበፅሕ ክኾን ዝተረዳእ ክኾን قال نجار نمكفالي زي ملقت زي محلالف زلقو كم تزحلف وان زبل كون بزح تجاج أو حسابات كم كريستيانات كم أمنت كريستوس بوليتيكا وقدايت كنا أتو يبلنان أجبأنا نيوزبل وجنات لو قال أتوم دما نو أيفلنان سلاح جرنان هزبنا كنزارب علونا يبلو كله نناتو حساب زدقفلو نتوتاتو نمسيو حنتي كم حسنتا أبتا مداتا زقرب كوا أم نجبره تقاوم يكون أم نسمعه دمس يكون منفساوي قانا كيت فأنا مانينتنا كيت فأنا باجبا بسرعات كنجبره خمزلنا بفلاي دما كاب صرفن كاب منقشاشن كاب زي منفساوي بهارياتن أزينات نرحق جبانا يو منياتو مصحف قدوس ميكائيل تليك ملاختي حد أوان بزعبا سجاموسي مس ديابلوس أبز تخارخر الأوان عملقت يهودا نرخبه مالتيو ميكائيل بزح زبلون نيرو كون خليو زعبا سيطان مالتيو مناتو معرجو زي حلو ملاخيو ودو ملاخيو اغزابير زوارو ده ملاخيو نوزحات زحد له ملاخيو بزح كبلو زخل نجر نيرو خون يكن أبت مصحف انتهى زبلنا ميكائيل من زخلو سلطانو نمباليو ليك أكارات ليك ملاخت مخانو زي صفت بوتا جناخه እግዚአብሔር ይግናሐካ ከመባል ሓሊፉ ቃል ጸርፊ ከስምዕ ኣይከኣለን ወይ ድማ ኣይደለን ወይ ድማ ኣይገበረን ይብል እዚ ንዓና ዓቢ መልእኽቲ እዩ ተኻራኺርዎ እዩ ተማጊትዎ እዩ ክርክርን ሙግትን ዝብላ ኣብተን ቃላት ንረኽበን ኢና ካብዛ ሓሊፉ ግን እቲ ዘይግቡእ መንፈሳዊ ደረቱ ዝሓለፈ ቃላት ክጥቀም ኣይክእልን ኢና እግዚአብሔር ልኡኽ ስለ ዝኾነ ማለት እዩ መልኣኽ እግዚአብሔር እዩ ሊቀ መላእኽቲ እዩ ስለዚ ኣነ ንስኻትኩም ድማ ከም መልእኽቲ እዩ ይሁዳ قميتلنا نسبة سلطان عم نسمعه تقاومه ونياتو نسلطان عملكيتو تزاربو نمعرقات نسلطانات عملكيتو تزاربو صحفي أبتبوتا نرخبه مالتيو سلازي من يكون انتهي بزي قدس أبسلطان دلو كله جزي بأخبروت بغنعنا بحاكي كن موجود كن دمسنا خنا نسمع قبو كان تخونا جن كاو حالفو صرفي يكون زي قبا قالات كنتكم كم زي قبا أنا زيادة جيما كسمر الله دلي كم كريستيانات كالوت مالبات مثلهم بكونات بتصرفين دمعي بزبلو بزحات خديهم احنا جن كم كريستيان مناتو كريستياناوي من لاشينا نزارب زلنا كم كريستيان إنا نزارب زلنا كم أمنت كرسوس إنا نزارب زلنا أملاك مسكن سلازم توم سلستنا أجزاء سبات ميشائيل أزاريا حنانيا نتينجوز قاموا مثلك سجدوا مستحتتو زي قال أملاخوي كونن جبونا كونن سلازي نزنجرزي أي نجبرن إنا إلهم أبيتوتهم أبزس معلوز نبرو تتقموا ميكانيزم أنا نسخاتكم كنقملو نتقمنا وين تمرتنا تصحفي له تتكسني يره انتهى ميلهم ونجوس نزل عالم هياوكن بخلو نجر أزوزاتنا بخلو نجر نخبركاينا أنتو خناجن بز نجر زي انبي انبر حراكين بل أي نخلنا كم نجزابير حليفنا نخالوت نخال نملخو يبلنان እግዚአብሔር ካብዚ አዳሊኻ ዘለኻ አቶ ንሓዊ ከድሕነና ይኽእል እዩ ኣብ ክለቱ ዓይነት ጠራጠርን ኢና ተኾነ ግን ፍቓዱ እንተዳ ኮይኑ ንዓኻ ተኣዚዝና ንዕኡ ካብ ንንዕቕ ወይ ድማ ቃሉ ካብ ነፍርስ ንዓኻ ብዘይ ምእዛዝ ንእግዚአብሔር ኣምላኽ ብሞት እኳ እንተኾነ ከነኽብሮ ይሕሸና ዝብል መርገፂ ከም ዝነበሮም ኣብኡ ምንም ነቲ ዘይግባእ ትእዛዛቱ ብኸመይ መንፈሳዊ ኣግባብ መሊሶምሉ ንትምህርትና እዩ ይብል ኢየሱስ ጎይታ እዩ ሓደ ሓደ እዋን በጨቅ ብለና እዩ ብዙሕ ነገር ዘይ መንፈሳዊ ቃላት ንጥቀም ኢና ስለዚ ኣነ ከም ሓውኹም ከም ንሽቲ ሓውኹም ካብ ከምዚ ዓይነት ምጉት ክንርሕቕ ኣለና ይብል ነቲ ስም ክርስትና ነቲ ስም ኣምላኹን ክነፅርፎ ኣይግባእን እዩ
بتحدى شنخ جن حدا ناجزياب هيرسب حدا منفس أو سب أبوليتيكاوي قداي كأتو أو هاجراو قداي كأتو نهاجرون هزبون أبز ملكت دمسو غسمة حسابه خجلس سلفتحي هزبو خزارب كونعو إليه حسب زحلف أوان حتى أرت صحفتي زعبا هاجرنا تملكت فيسبوك مثل تفكو حدا خبزهم زخورهم محواتي أقلقلتي كابز ختما خبز اللو بتكست مسج صحفو باستر إزرا زي أنا جرزي أتمتنا كان يامو ألقساندو سحباندو إلني أجي تملي سيريا بين من قد يأذي تمتنا نيله حدا تزرار باي بفقر دونيرو بحق دونيرو إلى مزينين فقرن حقن كلتي أنا مازازينه إذن أفتن صحفي فقري حلي مخاني أرجاجيسه تتزربك على ما حق مخانو أرجاجيسه سلازي زمتنا نجاريو مهنياتو قد هزبن قد هاجرن كواي تزي عابيون تزي بليتون زلسن قداي كونن سلازي نهزب قداي نهاجر قداي نيشتي قداي كونن مالتي سلازي كم كريستيانات كم ناجزابير هزبي سلا هزبنا سلا هاجرنا كنحسب كنصلي دمصنا خلينا نسمع كتبابعكم دلي مالتي املاخ مسكن قال اما صحاب قدسنا بزح غزي انتي تي شجر كوين سمعني كلتيو بحاده خيد ايكدني بتحاده شنخ هاجراخ تكون تخل تدلي بتحاده شنخ دم عم منفسخ تكون تدلي سواء دلي خن شحم صلي خن زعينته لذا هاجراو دلي خان منفساوي تتكون دلي خان ايكونني زعينته قالات نتقمينا حدا وان ابزا قربا غيزي حنتي نيشتي كارتون بتعمي كارتون بزح غيزي مچم كابتي قالات نلعلتي زغلص سللوي جي حنتي امنزرا غالن حدا مرؤي زخونه سبعين كوفيلوم ناتزارارو اتا كارتون اتي سبعين تايبل I am a politician and I am a honest person يلو أنا بوليتيكينيا دما قنعي نصحي زعينتو قالدي تقام تا أمنزرا دما أنا أمنزرا جن دنجلي تبل قال تدعيما مالتيو حجين تاين مباليو أمنزران دنجلن بحدا زي كيد قدايو كم دما بوليتيكينيا خونكان حقنيا تكون يتخلنيخا زبل ملختي تي كارتون جن أنا زا حساب زي أي سما معلاني ونياتو بوزحات مصحف قرصنا خمريهم بوليتيكينياتات جناخه قناعات نجزي أبير أملاخ زخبرو بتزلوهم صفحي أقلقلوت نأملاخهم زسمرو بوزحات نجزي أبير سبات أما مصحف قرص قالوا يوم أبو لكيدان حد انت لا تقيسنا دانيال كابتوم سلسته عبيتي ناي هاجر مينسترات كوينو زقلقز نبرا ناي تعباي بابيلون تبار هاجر بقنعنا بكل صفوف زغن المحضرة نهزبو زمرح زنبرا نجزي أبير سبي كوادا أمدر غوانا أمدر سدت أبزي هزبو جناخه بتجزيابير ذهبوا طبابن فرحت أملاخن تدريخو بقنعنا يخيد نيريو مسكانو قلو تتقاملات قسم تدار إنايا ندانيال بقاله كاب كنس عليه أم منجستي قالك السخر خولو فتينو بكل شنو مس دليلو تتقسم ببا أنت أتمسلكم بناي منجست قداي بناي سرحو قداي بناي حيزو زلو بوليتيكاو صفحي منم انت كرخبلو سلازي كالو بتاني املاخو مصيوم كغدعو وينما كتقعو كم زلي نغرنا سلازي بوليتيكاوي بتحاده شنخ كم دما منفساوي بتحاده شنخ بكوادا النبي زعبا مساي تنبيت نمودات عالم تنبي عبينا اغزابير كابتوم عبيت نبياتيو دانيال تدارينايو مالبات مصحف قدسنا مصحف تنبيت دانيال زبر مصحف بعبيو تدارينايو مالتيو رحو كيكدنا أب حدش كدانون كابتوم 12 حواريات حدا سمعون تحلقنا هاجرو وينما سمعون كأننا زبل بايزو إذا تحلقنا هاجرو بزح جزء بفلايتهم ناتيجرنيا فيلم ريخم تفلتوا حواتنا حاتن كذكركم يسوع كريستوس تاني تجرنيا فيلم مالته تاني يسوع كريستوس بتجرنيا تترجمت فيلم أبى أنت لا أسمعكم ما نتوما 10 تخزرزرهم كله أب سمعون مسمسحه أنت إزبل سمعون تحلقنا هاجرو زي أب بتحكوا دلسيني على كاب خلي ترجم يعني مثل أنت صحفتي كم دلوا يم كاب إنجليزية كاب كان قام قاس لترجمه تحلقنا هاجرو مالت أبتوانتي كأنات بحالو ودم يروميهم أبناي روما جيزي سلا هاجرومن سلا هزبومن أنصار تزنبرة نيروما مجزاتي زكالوس تزنبرو ودبهم زيالوس بحالو ودب كأنات ما بتقولنيا نايتي ودب شمي تكأنات زبل نايتي ودب شمي سلازي أبان إذا ودب زيا زنبرة سمعون كابتم 10 حوارات منبارو زجرمنا يكونن
ስለዚህ ጎይታ ኢየሱስ ክርስቶስ መንፈሳዊ ክትከውን ተደኣ ኮይንካ እኳ ደኣ ሃዋርያት ክትከውን ተደኣ ኮይንካ ፖለቲካዊ ኣረኣያኻ ኣፀጋዓዮ ክብሎ ኣይንሪኦን ኢና ምስ ዘለዎ ፖለቲካዊ ርእይቶ ዓለሙ ናብቲ ሃዋርያዊ ኣገልግሎት ተፀሚሩ ክዓይ ከሎ ንሪኦ ኢየሱስ ጎይታ እዩ ስለዚ መንፈሳዊ ምዃን ሃገራዊ ካብ ምዃን ኣይክልክለካን እዩ ሃገራዊ ምዃን ድማ መንፈሳዊ ካብ ምዃን ኣይክልክለካን እዩ ዝብል ሓሳብ ከስምረሉ ይደሊ ኣምላኽ መስገን ስለዚ ኣብ ሃገርና ዘሎ ኩነታት ምልስ ኢልና እንተ ደኣ ርኢና ብፌስቡክ ብዙሕ ነገር ንብል ኢና ብዙሕ ነገር ንዛረብ ኢና ስለዚ ከምታ ቀዲመ ዝብሎ ጥራሕ እቲ ንጥቀመሎም ቃላት እዩ እቶም ኣገባብ ዘለዎ መንገዲ ይኹን እምበር ግቡኡን መንፈሳውነትን ምዃኑ ከስምረሉ ይደሊ ኣምላኽ ሽሙ ይመስገን ንሓንቲ ሃገር ዘብላ ሰለስተ ነገር ኢሉ ይሓስብ ሓደ ህዝቢ እዩ ካልኣይ ድማ ምድሪ እዩ ሳልሳይ ድማ መመሓደሪ ቋም እዩ ነቶም ሃገር ዘይነበሮም ህዝቢ እስራኤል ከም ሃገር ኣብታ እግዚኣብሔር ኣምላኽ ዝመደበሎም ስፍራ ክጣየሱ ከለዉ ወይ ድማ ክመሃስሑ ከለዉ እግዚኣብሔር ኣቐዲሙ ነቲ ዝሕዝዎ ሃገር ንመጀመርታ ግዜኦም ከም መንግስቲ ዝኾኑ ከም ሃገር ዝኾኑ ዘለዎ ዞም ህዝቢ እዚኣቶም 400 ዓመት ከም ሃገር ኣይነበሮን ቅድሚኡ እውን ከም ቤተሰብ በዓል አብርሃም በዓል ያዕቆብ እምበር ከም ሃገር ኮይኖም ከም ስቴት ቆይሞም ስለ ዘይፈልጡ እግዚአብሔር ግን መጀመርታ ጊዜ አብኡ ቁፅሮም አብዝሑ አስፊሑ ንሃገር እስራኤል አብዘእተወሎም ዝነበረ እዋን ቅዋም መተሓዳደሪ ክኸውን ኣብ በረኻ ክኔው መንፈሳዊ ትእዛዛት ክኔው መንፈሳዊ ሕግታት ሲቪላዊ ሕጊ ከመይ ገይሮም ክመሓደሩ ከም ዘለዎም ሲቪላዊ ሕጊ ዝሓዘ ቅዋም መመሓደሪ ሂቦም ስለዚ ሓንቲ ሃገር ክትባል ተዳ ኮይና ህዝቢ ክህልዋ ኣለዎ ሃገር እኳ ደኣ ዶብ ዘለዎ ምድሪ ክህልዋ ኣለዎ ባይዘወይ እግዚአብሔር ብዶብ ዝኣምን ኣምላኽ እዩ ማለት ዶብ ብኣምላኽ ዝተሰርዐ ነገር እዩ ኣብ መጽሓፍ ቅዱስ ኣብ ብሉይ ኪዳን ካብቲ ሓደ መርገም ዶብ ብፃዩ ዘግዕዝ ርጉም ይኹን ይብል ቃል እግዚአብሔር ስለዚ ዶብ ምግዓዝ ዘይዶብካ ምውናን ወይ ዘይዶብካ መሓዝ መጽሓፍ ቅዱሳዊ እንተዳሪናይ መርገም እዩ ዶብ ብፃዩ ዘግዕዝ ርጉም ይኹን ኣብ ሓድሽ ኪዳን ሐዋርያ ጳውሎስ ኣብ ሓደ ቦታና ጠቂሱ ኣሎ እዚኣ ሒዝያ ዘለኹ ትራክት ድሓር ቅሩብ ክዛረበላ እየ ኣብ መጽሓፍ ግብረ ሐዋርያት ኣብ ግብረ ሐዋርያት ምዕራፍ 17 ቁጥሪ 27 ሐዋርያ ጳውሎስ ኣብ ሓደ ቦታ ክዛረቦም ከሎ ብዛዕባ ኣምላኽ ክምስክረሎም ከሎ ተጠቐመላ ጥቕሲያ ከም ብበልኩም ግብረ ሐዋርያት 17:27 ምናልባሽ ሃሰስ ኢሎም እንተረኸብዎ ንኣምላኽ ምእንቲ ክደልይዎ ንመናበሪኦም ውሱን ዘመናት ማለት ሰብ ክነብረሉ ዝግባእ ውሱን ዘመናት ዕድመ የመልክተና ድውብ ደረት ድማ ይብል ዶባት ሓገገሎም ስለዚ ኣምላኽ ዕድመ ዝነብሩሉ ውሱን ዕድመን ውሱን ናይ ምድሪ ዶብን ተገበረሎም ሓገገሎም ይብል ስለዚ ኣምላኽ ዝሓገጎ ናይ ዶብ ነገር ኣሎ ማለት ሓንቲ ሃገር ከም ሃገር ክትከውን ሃገር ክህልዋ ኣለዎ ማለት ምድሪ ክህልዋ ኣለዎ ከም ድማ ህዝቢ ካብ ወፂሉ ድማ መመሓደሪ ይቋም ስለዚ ኣብ ምድርና ካብቲ ዓቢ ጉድለት ወይ ድማ ካብቲ ዝቋም እዚ ካብ ዘይምህላው ዝተለዓለ ኣብ ምድርና ዝኸውን ዘሎ ክንምጉተሉ ይኹን ክንረትዓሉ ይኹን ክንከሰሉ ንኽእል ምንም መተሓዳደሪ ደንቢ ብዘይምህላው ስርዓት ኣልቦ ዝኾነት ሃገር ኣብዚ 21 ክፍለ ዘመን ኣዝዩ ዘሕዝን ጉዳይ ስለዚ እግዚኣብሔር ኣምላኽ ነዚ ከምዚ ዓይነት ጉዳይ ኣፍና ክንከፍት መጽሓፍ ቅዱሳዊ እዩ ዘይኣምላኻዊ እዩ ኢቭን ዘይሰብኣዊ እዩ ኢልና ኣፍና ክንከፍትን ክንዛረብን ግቡእን ቅኑዕን እዩ ኣምላኽ መስገን እግዚአብሔር ኣምላኽ ናይ ምድርና ነገር መወዳእታ ክገብረሉ ልዕሊ ኩሉ ናብቲ ናይ ፍትሒ ኣምላኽ ዝኾነ እግዚአብሔር መሕፅንታናን ስምዕታናን ክነስምዕ ክንፅሊ ክንእዊ ይግባአና እዩ ከም ድማ ከምቲ ዝሓለፈ እዋን ብመጽሓፍ ቅዱስ ዘደገፍናዮ ስለ ሃገርካ ስለ ህዝብካ ምምጓት ምዝራብ ድማ ቅኑዕ እዩ ባህሊኤ ብመጽሓፍ ቅዱስ ተደሪኸ ማለት እዩ ሓንቲ ኣገዳሲ ሓሳብ ክዛረብ ደሊ ቅድሚ ነዚ ሓሳበይ ምጥቕላለይ እንታይ እዩ ኣብ 9 ከባቢ ዝከረኒ ኩላትና ከም ንፈልጦ 91 ናፅነት ከም ዝኾነ ቅድሚኡ ናይ ምድርና ጉዳይ ኣዝዩ ከቢድ ከም ዝነበረ ኣዝዩ ዘሕዝን ነገራት ከም ዝነበረ ኩላትና ንዝክሮ ኢና ኣነ ከም መንእሰይ ኣብቲ እዋንቲ መንእሰይ ነይረ ወዲ 17 18 እዩ ዝከረኒ ብትኽክል ግን ኣብ ኣምላኽ ለይትን መዓልትን ንፅሊ ነይረ ብጎይታ ይነበርኩን ኣማኒ ነበርኩ ማለት እዩ ብጎይታ ይነበርኩን ብርእሰይ ነይረ ማለት እዩ
ስለዚ ብጎይታ ኣብ ዘይነበረ ኩሉ ሓንቲ ጸሎት ግጽል ነይራ እታ ኣምላኽ ናጽነት ሃበና ኢለ ይጽሊ ነይረ 91 ጉንበት 24 ናጽነት ምስ ኮነ ቅድሚ ናብ ጽርግያን ናብ ጓይላን ምጉያየ ነታ ሌትን መዓልቲ ንኣምላኽ ዝሓቶ ዝነበርኩ ጸሎት ንዓኣ የቐኒለይ ክብል ተንበርኪኸ እግዚኣብሔር ኣምላኽ ናጽነት ስለዝሃብካና የመስግነካ ኣለኹ ኢለ እግዚኣብሔር ኣመስኪነ ሽዑ ናብ ጓይላን ናብ እንደራን ጎየ ይኸይደ ማለት እዩ ዝከረኒ ቅድሚ ናጽነት ናይ ኦርቶዶክስ ቤተክርስትያን በሉ ናይ ካቶሊክ ቤተክርስትያን በሉ ትኻልእ እኮ ብዙሕ ኣፍልጦ ኣይነበረንን ህዝቢ ግን ብዙሕ ግዜ ኣብ ቅድሚ እግዚኣብሔር ይምህለልን የእውይን ይጽልይን ከም ዝነበረ ጽቡቕ ገይረ ዝክር ብዙሓት መንፈሳውያን ኣሕዋት ኣብ ቅድሚ ኣምላኽ ይጽልዩን ይነብዑን ከም ዝነበሩ ይዝክር ዝሕዘነኒ ጉዳይ ግን ድሕሪ ናጽነት እቲ ብህዝቢ ንጸሎትን ንምህለላን ተኣኪቡ ዝነበረ ህዝቢ ንኣምላኹ ረሲዑ ደድሕሪ ጓይላን ደድሕሪ ስጋውነትን ክስዕብ ከም ተረኣየ ኩላትና ንዝክሮ ኢና እግዚኣብሔር ኣምላኽ ውዒሉ ሓዲሩ ኣብ ምድርና ለውጢ ክገብር እዩ ብድሕሪኡ ኸ እግዚኣብሔር ኣምላኽ ተመሊስና ክብሪ እንህቦ ክንነይኖት ክንከውን ኢና ኣይፈልጥን ብዓብዩ ናይ ምድርና ዓብይ ጌጋ ነዚ ሕጂ ኮይኑ ዘሎ ኩነታት ንኽንቀላዕ ገይሩና ኢለ ዝሓስብ ኣብ መፅሓፍ ቀዳማይ ሳሙኤል ምዕራፍ 8 ዘሎ ታሪክ ኮይኑ ይስማዓኒ ኣብ ምዕራፍ 8 ቀዳማይ ሳሙኤል ህዝቢ እስራኤል ናብ ሳሙኤል መፅኦም ከምቶም ካልኦት ህዝብታት ናይ ገዛ ርእስና መንግስቲ ናይ ገዛ ርእስና ንጉስ ናይ ገዛ ርእስና መራሒ ክህልወና ንደሊ ኢና ኢሎም ኣብ ቅድሚ እግዚኣብሔር ኣብ ቅድሚ ሳሙኤል ምስ ሓተቱ ኣምላኽ እኮ ኣብቲ እዋን እቲ ዝደልዮ ጉዳይ እንተዘይነበረ ግና ብኹራ ከምቲ መፅሓፍ ቅዱስ ዝብለና ኣብ ካልእ ፅሑፉን እግዚኣብሔር ብኹራ ንጉስ ሃቦም ብቁጣዓ ድማ ሰዓሮ ወይ ድማ ኣልገሶ ከም ዝብለና ካብ ኩሩ ዝተላዓለ እዩ ንጉስ ሂብዎ ኣብቲ እዋን እቲ እግዚኣብሔር ኣምላኽ ንሳሙኤል እንታይ ኢልዎ ኣይትሕዘን እዞም ሰባት እዚኣቶም ንዓኻ ይኮኑ ንዕቆም ንዓዮም ንዕቆም ኣነ ከይገዝኦም ኣነ ከይመሓድሮም ብዝኾነ ከም ድላዮም ከምቲ ዝበልዎ ንጉስ ኣንግሶሎ እንተኾነ ግን እዚ ንጉስ እዚ እንታይ ዓይነት መንግስቲ ከም ዝኸውን ኣፍልጦም እዩ ኣብ መሓዳድርኡ እንታይ ምዃኑ ቀዳማይ ኣይ ቲንክ በዚ ናይ ሎሚ ፖለቲካዊ መግለፂ ሶሻሊስት ወይ ድማ እንታይ ኢና ከምንብሎ ናይ ኮሚኒስት ዝኾነ መንግስቲ እዩ ኢልዎም እግዚኣብሔር ኮሚኒስት ማለት እንታይ ማለት እዩ ሰብ ናይ ገዛ ርእሱ ዘይውንን ንግዲ እንተደኣ ኮይኑ ናይ ገዛ ርእሱ ክህልዎ ኣይክእሉ ብፍላይ ድማ ፍርዝን ዝበለ ዕብይ ዝበለ ንግዲ ይኹን ሕርሻ እንተደኣ ኮይኑ መንግስቲ ክወርሶ ምዃኑ እግዚኣብሔር ኣምላኽ ነጊርዎ እዚ ጥራሕ ከኣክል ድማ ንኩሎም ኣወዳትኩም ወሲዱ ሰብ ሰረገላታት ክገብሮም እዩ ሰራዊት ክገብሮም እዩ ወተሃደራት ክገብሮም እዩ ስለዚ ኩላ ኣብ ትሕቲ ሚሊታሪ ኩላ ኣብ ትሕቲ ውትድርና ትኮን እያ ኣወዳት ጥራሕ መስለኩም ነተን ኣዋልድኩም እውን ከይተረፈ ናብ ውትድርና ወሲዱ ንወተሃደራቶም ንሓለፍቶም ንመኳንንቶም ፀብሒ ዝሰርሓ ሽቶ ዘቃመማ ገበርቲ ክኾና እየን ምክንያቱ ንዓይ ስለ ዝዓለኹም ኢሎም እግዚኣብሔር እዚ ጥራሕ ከዓ ኣይኮነን ዘዝበለፀ ግርህኹም ዘዝበለፀ ቢዝነስኩም ዘዝበለፀ ሕርሻኹም ወሲዱ ንወተሃደራት ክገብሮ እዩ ንመኳንንቲ ክገብሮ እዩ ኣንብቦ ምዕራፍ 8 ዘገርም ነገር እዩ ይመስለኒ ምናልባት እግዚአብሔር ንዝሃበና ናጽነት እግዚአብሔር ንዝሃበና ምድሪ ተመሊስና ንእግዚአብሔር አምላክ ክብሪ ዘይኮነ ነቲ ሽዑ ዝነበረ ነዚ ሕጂ ዘሎ መንግስት ማለት እዩ ብዙሕ ሰጊድና ኢና ይቅረግ በለና እግዚአብሔር ብዙሕ አምሊኽና ኢና ድምፅታትና ከይተረፈ መዛሙራት ደርፍታት ምድርና ከይተረፈ ሃገር ተዘሚሩ ተመሊኽ እዩ ብግልፂ ንስኺ ሃገረይ ንስኺ ስልማተይ ንስኺ ታቦተይ ንዓኺ ሰግድ ዝብል ድፍረ ዘለዎ ደርፍታት ኣብ ምድርና ተሰሚዑ እዩ እግዚአብሔር እዚ ኣይጉህዮ ዶ ሎሚ ዝኾነ ዓይነት ሓይሊ ዝኾነ ዓይነት ጥበብ ዘለዎ መራሒ ናብ ምድርና ይምፃእ ብዘየገድስ ከም መንግስቲ ኩሉ ግዜ ኣኽብሮትናን ኣድንቆትናን ክንገንፀሉ እኳ ዝግባአና እንትኾነ እቲ ንኣምላኽ ዝግባእ ክብሪ ንኣምላኽ ኩሉ ግዜ ሕዙእ ክኸውን ከም ዝግባእ ካብቲ ዘለናዮ መንፈሳዊ ነገር ፍቕቕ ከብለና ከም ዘይግባእ እቲ ልዑላዊ ዝኾነ በዓል ስልጣን እግዚአብሔር ምዃኑ ከነስምረሉ ይግባእ ስለዚ ከም ውፅኢት ኣብተን 7 ዓመት ዝተዓዘበና እግዚአብሔር ሃንድል ዝገበርናዮ ኣይመስለኒ ደድሕሪ ኣምላኽ ካብ ምስዓብ ተመሊስና ደድሕሪ ምድራዊ ነገር ደድሕሪ መንግስቲ ኣጣጣዒና ኢና እግዚአብሔር ኣምላኽ ኩሉ ግዜ ክብሩ ንማንም ክህብ ኣይደልን እዩ እቲ ንኣምላኽ ዝግባእ ክብሪ ንምድሪ ክወሃብ ተደኣ ጀሚሩ እቲ ንኣምላኽ ዝግባእ ስግደትን ሞጎስን ኣምልኾን ንሰባት ክወሃብ ተደኣ ጀሚሩ እግዚአብሔር ሓደ ካብቲ ባህሪኡ ኣነ እግዚአብሔር ኣምላኽ ቀና ካብተን 10 ትእዛዛት ብንጹር ተዛሪቡሉ ሓቀ ቀና ኣምላኽ እሞ ብጀካይ ካልኦት ኣማለኽቲ ኣያሃሉ
ጣዖት ማለት እኮ ከምዚ ህንዳውያን ዝገብርዎ ብዕራይ ምስሊ ወዲ ምስሊ ኣይኮነን ጣዖት ማለት ዝኾነ ይኹን ኣሞንጎ ኣምላኽን ኣሞንጎናን ዝኣቱ ኣክንዳ ኣምላኽ ኮይኑ ልቢ ኣምላኽ ኣብ ልብና ዝሓዘ ዝኾነ ዓይነት ይኹን መንግስቲ ክኸውን ይኽእል እዩ ሃገር ክትከውን ትኽእል እያ ካብ ኣምላኽ ንላዕሊ ኣብ ልብና ስፍራ ዝሓዘ ካብኡ ሓሊፉ ወለድና ክኾኑ ይኽእሉ እዮም ገሊኦም ወለዶም ጣዖታት ክኾኑ ይኽእሉ እዮም እግዚኣብሔር ኣምላኽን ቀና ኣምላኽ እዩ ብዘይካይ ካልኦት ኣማልኽቲ ኣየሃሉኻ ካብ ኣምላኽ ንላዕሊ ኣብ ልብና ስፍራ ዝሃብናዮ ጣዖት ይበሃል እግዚአብሔር ድማ ምስ ጣዖት ኩሉ ግዜ ዲል ይገብር እዩ ምስ ጣዖት ኩሉ ግዜ እግዚአብሔር ኣምላኽ ጉዳይ ኣለዎ ስለዚ ምናልባት ሃገርና ጣዖት ኮይናትና ክትከውን ትኽእል እያ መንግስትና ጣዖት ኮይንና ክኸውን ይኽእል እዩ ስለዚ ከም ሳዕቤኑ ድማ ከምቲ ኣብ መጽሓፍ ሳሙኤል ክጠቕሶ ፀናሕኩ ወተሃደራት ክገብረኩም እዩ ሽቱ ከተቃምሙ ኢኹም ደቂ ኣንስትዮኹም ወሲዱ ድማ ከገብረን እዩ ዝብል ኩሉ ትእዛዛት ራእዩ በቲ እዋን እቲ ኣብ ቅድሚ ንጉስኩም ክትምህለሉ ኢኹም ንሱ ግን ኣይክሰምዓኩምን ኢልዎም ሎሚ ጠሪዑ ምላሽ ዝህብ ኣብ ምድርና ማንም ኣይረክብን እዩ ምክንያቱ እቲ ቃል ኣባና ዝተፈፀመ ኮይኑ ይስማዓኒ ንነሳሕ ንመለስ እግዚአብሔር ኣምላኽ ብዝሓለፈ ይቕረበለና ሕጂ እውን እግዚአብሔር ኣምላኽ ለውጢ ክገብር ኣብ ምድርና ይደሊ እዩ ኦፍ ኮርስ እግዚአብሔር ንኹናት ክሳዕ ወሰን ምድሪ መወዳእታ ይገብረሉ እዩ ናይ ምድርና ጉዳይ ከምዚ ኢሉ ኣይቅፅልን እዩ እግዚአብሔር ኣምላኽ ገለ ጮራ ብርሃን እናሃብና እዩ እንተኾነ ግን ሕጂ እውን ልብና ካብ ምድራዊ ካብ ፖለቲከኛታት ርእስና ልብና ክንሕሉ ቃል ኣምላኻዊ ዝኾነ ምኽረይ ክልግሰልኩም እደሊ ኣንቢብና ኢለና መጽሓፍ ቅዱስ ኣብ ኤርምያስ ኣበይ ምዃኑ ጥቕሲ ኣይዝክሮን ግን ብርግፀኛ ኮይኑ ክዛረቦ ብርግፅ ረድኤት ካብ ኣኽራን ምፅባይናሲ ከንቱ እዩ ኣኽራንሲ ዘይጠቅም ድምፂ ደኣ ሃቡና ኢሉና እግዚኣብሔር ቃል ኣኽራን ድማ መጽሓፍ ቅዱስ ተዳርኢናዮም ነገስታት እዮም ስለዚ ድማ ዳዊት እንታይ ኢሉ ረድኤተይ ካበይ ዝመፀኒ ይዕንተይ ናብ ኣኽራን የልዕል ኣለኹ ናብቲ በረኽቲ ናብቶም ኪላታት ዝበሃሉ የልዕል ኣለኹ ግና ባዕሉ ትምላሽ ረኺብዎ ዕንተይ ናብ ኣኽራን የልዕል ኣለኹ ረድኤተይ ካበይ ዝመፀኒ እናበልኩ ረድኤተይሲ ካብቲ ሰማይን ምድርን ዝገበረ እግዚኣብሔር እዩ ዝመፀኒ ሕጂ እውን እቲ ሙሉእ ዝኾነ እቲ ፐርፌክት ዝኾነ ናይ እግዚኣብሔር ፍታሕ እዩ ንምድርና ሙሉእ ሰላም ዘምፃላ ከም ሰብ ክንገብሮ ዝግባኣና ነገር ኣብ ምግባር ኣይንቆጠብ ነገር ግን ልብና ነውድቐሉ እግዚኣብሔር እምበር ካልእ ክኸውን ከም ዘይግባእ ከም መንፈሳዊ ከም ናይ ኣምላኽ ሰብ እዚ መሕፀንታ እዚ ከመሓላልፍ ይደሊ እግዚኣብሔር ኣምላኽ ቀና ኣምላኽ እዩ እቲ ኣምላኽ ዝሃበና ምድሪ ተመሊስና ንኽብሪ ክትከውን ተመሊስና ንእግዚአብሔር ኣምላኽ እትኽብር ምድሪ ክትከውን ወንጌል ዝኸብረላ ፍትሒ ዝነግሰላ ምድሪ ክትከውን ንእግዚአብሔር ኣምላኽ እዛ ምድሪ እዚኣ ኣሕሊፍና ንቦ እግዚአብሔር ኣምላኽ ናይ ምድርና ጉዳይ ናይ ህዝብና ስደት ናይ ህዝብና ጉስቁልና መወዳእታ ክገብረሉ ጸሎትናን ልመናናን ኣብ ቅድሚ እግዚአብሔር ኩሉ ግዜ ይዕረግ ተመሊስና ድማ እግዚአብሔር ኣምላኽ ንዝገብሮ ለውጢ ድማ ተመሊስና ክብሪ ክንህብ ድማ እግዚአብሔር ኣቦ ንኩላትና ይጽበየና እግዚአብሔር ኣምላኽ ይባረኩም ብኻልእ ተመሳሳሊ ቪድዮ ክሳብ ዝመጽእ ኣምላኽ ይባረኩም ሓንቲ ኣብ ቀረባ እዋን ከመሓላልፋ ዝደልይ መልእኽቲ ቤተክርስትያን ክትውንነን ወይ ድማ ቤተክርስትያን ክትወርሰን ዝግባኣ 7 ኣኽራን ዓለም ትጓየለን ዘላ ኣኽራን ወይ ድማ በረኽቲ ንፅልዋ ዝድርኻ 7 ኣኽራናት ብዛዕባኣተን ቅሩብ ከም ፍቃድ ኣምላኽ ክዛረብ ክፍትነ ካብ ቪድዮ ክመፅአ ወይ ብላይፍ ከም እግዚአብሔር ተረድኒ ወይ ድማ ብከምዚ መልክዕ ብቪድዮ እግዚአብሔር ኣምላኽ መመለሱ ይባረኩም እግዚአብሔር ኣምላኽ ንምድርናን ንሃገርናን ይባርኽ እግዚአብሔር ኣምላኽ ንመራሕትና ይባርኽ እግዚአብሔር ኣምላኽ ንኩሉ ኣብ ደገን ኣብ ወፃእን ተበቲኑ ዘሎ ህዝብና እግዚአብሔር ይባርኽ ዘመን ምትእኽኻብ ዘመን ፍቕሪ ዘመን ራህዋ ክኾነልና ጸሎትናን ልማኖናን ኣብ ቅድሚ እግዚአብሔር ይነብፅሕ እግዚአብሔር ኣምላኽ ይባረኩም ተባረኹ